ሰላም ሰላም ብሩኻት ኣሕዋትን ኣሓትን ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ምጽኣት ክርስቶስ ብዝምልከት እቲ ዘለናዮ ዘመን ምስ እስራኤልን ምስ የሩሳሌምን ኣተሓሒዝና ምስ ምልክታት ናይ ምጽኣት ኣተሓሒዝና ክንሰብኮ ዝቐነና፣ ሎሚ እውን ብምቕጻል ብዛዕባ የሩሳሌም እግዚኣብሔር እውን ንየሩሳሌም ናይ ምልክት ምጽኣት ክትከውን ገይርዋ ስለ ዘሎ፣ ኣብ ትንቢት ዮኤል ምዕራፍ 3ን ኣብ ትንቢት ዘካርያስ ምዕራፍ 12ን ክንርኢ ኢና። ምልክታት ምጽኣት የሩሳሌም ብዝምልከት ሎሚ ክንቅጽል ኢና። ስለዚ ኣብቲ መጨረሽታ 1 ደቂቕ 2 ደቂቕ ክተርፎ ከሎ ንሕሙማት፣ ብኣጋንንቲ ንዝጭነቑ፣ ማእሰርቲ፣ መርገም፣ ዝተፈላለየ ጭንቀታት ንዘለኩም ስም የሱስ ኣብ ልዕሊ ኩሉ ስልጣን ስለ ዘለዎ ኣሚንኩም ከም ትፍወሱ፣ ዘይቲ ቀሪብኩም እንተ ደኣ ጸኒሕኩም ኣብቲ ዝሕመኩም እንተ ደኣ ኢድኩም ኣንቢርኩም ክብሪ እግዚኣብሔር ብመንፈስ ቅዱስ መጺኡ ከናግፈኩም እዩ። ንኣምላኽ ክብሪ ትህብሉ ድማ ፈውስን ጥዕናን ክትረኽቡ ኢኹም። ስለዚ ተዳለዉ። እምበኣር ክፍሊ ንባብና ካብ ትንቢት ዘካርያስ ምዕራፍ 12 ብምሉኡን ካብ ትንቢት ዮኤል ምዕራፍ 3 ብምሉኡን ክኸውን እዩ። እምበኣር እግዚኣብሔር ክምህረና ክንጽሊ ኢና። እግዚኣብሔር ተመስገነ ይኹን። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰማይን ምድርን፣ ብዘላ ምድሪ ብኽብርኻ መሊኣ ኣላ እሞ ክብሪ ንህበካ ኣለና። ንስኻ ኣብቶም ዘኽብሩኻ ክቡር ኢኻ፣ ኣብቶም ዘይፈለጡኻ ግና እግዚኣብሔር ነደቕቲ ዝነዓቕዎ እምኒ ርእሲ መኣዝን ከም ዝኾንካ ተጻሒፉ ኣሎ እሞ ንዓና ክቡር ስለ ዝኾንካ ወጎይታይ ናባኻ ንቐርብ ኣለና። ቅዱስ ቃልካ መሃረና። ነዚ ዘመን እዚ ከነለልየሉ እንኽእል ከም መብራህቲ ኮይኑ ኣብዚ ስፍራ ጸልማት ዝጸልመተ ምድሪ ሰንጢቕና ክንወጸሉ ንኽእል ዝጸንዐ ቃል ትንቢት ስለ ዘለና ስለ ህያው ቃልካ ድማ ነመስግነካ ኣለና። ስለዚ ካብ ትንቢት ዘካርያስን ትንቢት ዮኤልን ከነንብብ ከለና እዚ ህዝብኻ ንምጽኣት ተዳለወ ህይወት ክህልዎ፣ ሓድሽ ዓመት ስለ ዝመጸ ኢሉ ክዘናጋዕ ዘይኮነስ ኣብዚ ሓድሽ ዓመት ንስኻ ከም ትመጽእ ፈሊጡ እግዚኣብሔር ርእሱ ዘዳልወሉ ህይወት ክሕዝ፣ ኣነ እውን ምስኣቶም እግዚኣብሔር ኣምላኽ ክትረድኣና ጽሊ ኣለኹ። ብቅዱስ መንፈስካ ደግፈና። ማራናታ ጎይታ የሱስ ንዓ ክሳዕ ንብል መንፈስና ድልውን ቅኑዕን ድልውን እግዚኣብሔር ዕጡቕን ኮይኑ ክርከብ ንጽሊ ብየሱስ ክርስቶስ ናዝራዊ ስም፣ ኣሜን። ዘመን ከነለሊ ናተይ ናታትኩምን ግደ እዩ። ኣበይ ናይ ዘመን ኣለና? ኣብ ማቴዎስ 16 ወይ ኣብ ሉቃስ 12 እንተንቢብና ዘመን እነለሊ ሰባት ክንከውን ጎይታ ተዛሪቡ ኣሎ። እንታይ ይብል ኣለኹ? ኣብ ማቴዎስ 16 እንታይ ይብል? ማቴዎስ 16 እዚ ቃል እዚ ተጻሒፉ ኣሎ። ማቴዎስ 16፣ ፈሪሳውያንን ሰዱቃውያንን ክፍትንዎ መጺኦም ንመን? የሱስ ክርስቶስ። ካብ ሰማይ ትእምርቲ ከርእዮም ለመንዎ። እስከ ትእምርቲ ርእየና ኣብ ሰማይ ክንኣምነካ ኢሎሞ። ንሱ ግና መሊሱ በሎም፣ ምስ መሰየ ሰማይ ይቐይሕ ኣሎ እሞ ጻሕያ ወይ ድማ ጽቡቕ መዓልቲ፣ ብሩህ መዓልቲ ክኸውን እዩ ትብሉ። ምስ ወግሐ እቲ ተደባነወ ሰማይ ይቐይሕ ኣሎ እሞ ሎሚ ዝናብ ክዘንብ እዩ ትብሉ። ገጽ ሰማይ ምፍላይ ትፈልጡ፣ ትእምርቲ ዘመናትከ ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢ ዮናስ ከኣ ካልእ ትእምርቲ ኣይወሃቦን፣ ሓዲግዎም ከኣ ከደ ይብለና። ትእምርቲ ዘመናት ክትፈልዩ ዶ ኣይኮነልኩምን እዩ ዝበሎ ንዓይ ንዓኻትኩምን ከኣ ዝምልከት እዩ። ናብ ሰማይ ጠሚትካ ደመናታት ብዝለዋወጥዎ ወይ ኣብኣቶም ብዝትሪኦ ለውጥታት ንጽባሕ ዝኸውን ክትዛረብ ካብ ከኣልካ፣ ክትዛረቢ ካብ ከኣልኪ፣ ክዛረቡ ካብ ከኣሉ ኣብ ቴሌቪዥን ጽባሕ ጸሓይ ክኸውን እዩ፣ ጽባሕ ዝናብ ክዘንብ እዩ፣ ጽባሕ ደመና ክውዕል እዩ ዝብሉ ካብ ኮኑ እሞ መንፈሳዊ ኣዒንቲ ሃልዩና ድማ ብቓል ኣምላኽ እናመርመርና ነቲ ዘመን ኣበየናይ ከም ዘለና ክንፈልዮ ዶ ኣይግብኣናን እዩ? እሞ ነቲ ዘመን እንፈልየሉን እነለልየሉን ኣብ ቅዱስ ቃሉ ዶ ኣይተጻሕፈን እዩ? ስለዚ እቲ ዘንብብ የስተውዕል። እምበኣር ናብ ትንቢት ዘካርያስ ከድና እቲ ዘመን ኣበየናይ ዘመን ከም ዘለና ዝሕብረና ቃል ኣብኡ ኣሎ። ብፍላይ ኢየሩሳሌም ብዝምልከት ኣብ ዝሓለፈ ክልተ ሰለስተ ወርሒ ዩኔስኮ ዝበሃል ናይ ሕቡራት መንግስታት ሓደ ክፍሊ ብዛዕባ ናይ ባህልን ናይ ቅርስታትን ናይ ሳይንስን ዝሕለቕ ሓደ ወገን ብዛዕባ ኢየሩሳሌም ናይ ኣይሁድ ኣይኮነትን ኢሉ ዓይኒ ዘውፅእ ሓሶት ብኩሉ ኣርኪኦሎጂ ብኩሉ ታሪክ እናተመስከረ ከሎ ኣሉ ዝብል መንፈስ ዘለዎ ውሳኔታት ከም ዘሕለፈ ሰሚዕኩም ትኾኑ። ኣብ ዝሓለፈ ናይ ሕቡራት መንግስታት ድማ ክልተ ሃገራት ብዝብል ንኣይሁድ ዝተገብኦም መሬት ኣብ ክልተ ክምቀል በዓል ኦባማ ምስ ካልኦት ኮይኖም ዝወሰንዎ ዓመፅ ፍርዲ ብቓል ኣምላኽ ክንሪኦ ከለና እንታይ ይመስል? ኣብዚ ወርሒ ጥሪ እዚ ኣብ ዕለት 15 ድማ ኣብ ፓሪስ 70 ዝኾኑ ሃገራት ብዛዕባ ናይ እስራኤል ጉዳይ ክውስኑ ነቲ ህዝቢ ከም ድላዮም ዝገብሩ ኣብ ሓይሎም ዝእመኑ እግዚኣብሔር ብዛዕባኦም እንታይ ከም ዝብል ቃሉ ምምርማር ከድልየና እዩ። ንሳቶም ድዮም ክስዕሩ? ኣኼባ ሰብ ድዩ ክስዕር? ፍልስፍና ሰብ ድዩ ክስዕር? ዲሞክራሲ ብዝብል መንፈስ ዝትስእዎ ድዩ ክስዕር? ወይስ ቃል ኣምላኽ እዩ ልዕሊ ኩሉ? ታሪኽ ድዩ ዝስዕር? ቃል ኣምላኽ ድዩ ዝስዕር? ፖለቲካ ድዩ ዝስዕር? እምበኣር ንፖለቲካ ንታሪኽ ዓለም ዝዝውሮ ቃል ኣምላኽ ምዃኑ ቅድም ክትፈልጡ የድሊ። ቅድም ቃል ኣምላኽ ተጻሒፉ ኣሎ። ነቲ ጽሑፍ ክፍጽሙ ድማ እዚ ዝግበር ዘሎ ይገብሩ ኣለዉ እሞ ዘገርም ኣይኮነን። ስለዚ እቲ ዘንብብ የስተውዕል። ብመንፈስ ዓለም ከይትውሰድ ኩሎም ምሁራት ብእልፊ ሓሶት ፍልስፍና ጸረ እስራኤል ዝኾኑሉ ዘመን ኢና ዘለና። ትምህርቲ ይኮነን ወሳኒ፣ መንፈስ እግዚኣብሔር እንታይ ይብል ኣሎ፣ ቃል ኣምላኽ እንታይ ይብል ኣሎ እዩ ዝብል ወሳኒ። እምበኣር ናብ ትንቢት ዘካርያስ ምዕራፍ 12 ካብ 1 ክሳዕ መወዳእታ እንተንቢብኩሞ ኣብ ክልተ እዩ ዝኽፈል። ኢየሩሳሌም ብዝምልከት ዝኸውን ምጽራርን ደሓር እቲ ምጽራር ድማ ናብ ስደት ከም ዘስዕብ እሞ ደቂ እስራኤል ከም ዝስደዱ እቲ ጸረ ክርስቶስ መጺኡ ድማ ከም ዘጨንቖም በቲ ጭንቀቶም ድማ ናብ እግዚኣብሔር ከም ዝምህለሉ እቲ ሓሳዊ ነቢ ንሱ እቲ ዝተጸበይዎ ነቢ ክመጽእ ኢሎም ተጸበይዎ ከም ዘይኮነ ምስ ፈለጡ ሽዑ እቲ ኺዳን ምስኦም ዝኣተዎ እቲ ጸረ ክርስቶስ ምስ ኣፍረሰ ሽዑ ክፍለጦም እዩ እሞ ክሃድሙ እዮም። ምስ ሃደሙ ድማ ንብዓቶምን ብኽያቶምን ርእዩ እግዚኣብሔር ከም ዝመጽእ ኣብ ቁጽሪ 10 ኣብቲ 12 ዘካርያስ ኣብ ልዕሊ ቤት ዳዊትን ኣብ ልዕሊ ቤት ኣብ ኢየሩሳሌም ዝነብሩን መንፈስ ጸጋን ምህለላን ክኹዕ እየ፣ ንሳቶም ድማ ንዓይ ነቲ ዝወግእዎ ክጥምቱ እዮም ክብል ከሎ እቲ ኣብ ኢየሩሳሌም ዝተወግአ የሱስ ክርስቶስ ንሱ እቲ መሲህ ከም ዝኾነ እምበኣር ንዓ ርድኣና ምስ በልዎ በቲ ጸሎቶምን ብኽያቶምን የሱስ ድሕሪ 7 ዓመት መከራ ከም ዝመጽእ ኣብኡ ይዛረብ ኣሎ። እዚ ምስቲ ኣብ ራእይ ዮሃንስ 12 እታ ሰበይቲ ትግዕር ትጽዕር ነበረት፣ ተባዕታይ ወዲ ተባዕታይ ወዲ ክትወልድ ንኣህዛብ ብበትሪ ሓጺን ዝጓስዮም ኢልዎ ዘሎ 1260 መዓልቲ ክትምገብ ናብ በረኻ ክትሃድም ዝበሎ ንሳ ኢየሩሳሌም ንሳ እስራኤል ከም ዝኾነት ክሕብረኩም እፈቱ። እግዚኣብሔር ተመስገነ ይኹን። ስለዚ እግዚኣብሔር ንደቂ እስራኤል ካብቲ ዓመፃኦምን ካብቲ መግደሮኦምን ከድሕን ከም ዝመጽእ ብምኽንያት ኢየሩሳሌም ድማ ውግእ ከም ዝኸውን ኣብኡ ተጻሒፉ ኣሎ። እስከ ካብ 1 ክሳዕ 5 ዘሎ ቅድም ከንብቦ። ጾር ቃል እግዚኣብሔር ብዛዕባ እስራኤል። እቲ ንሰማያት ዝዘርግሖ መን ይዛረብ ዘሎ? ሰማይን ምድርን ዝፈጠረ፣ እዚ ኣብ ትንፋሱ ኣብ ኢዱ ዝኾነ መራሕ ሃገር እየ ዝብል ወይ ሳይንቲስት እየ ዝብል ኣይኮነን ዝዛረብ ዘሎ። ሰባት ይጨምረሩ፣ ይተኣከቡ፣ ነገስታት ይተኣከቡ፣ ንእግዚኣብሔር ዋላ ሓንቲ ይኮነን። ኣብ መዝሙረ ዳዊት ምዕራፍ 2 እንታይ ኢሉ ኣሎ እግዚኣብሔር? እንሆ፣ ኣቐዲሙ ዝተዛረቦ እግዚኣብሔር ብሰባት ከም ዘይግረም፣ ብኣኼባ መራሕቲ ሃገራት ከም ዘይግረም፣ ብሳይንቲስት ናይ ዓለም ከም ዘይግረም፣ ብፈላስፋታት ሓሶት ከም ዘይግረም እግዚኣብሔር ቅድም ከፍልጠኩም እፈቱ። ኣብ መዝሙረ ዳዊት ምዕራፍ 2 እንታይ ኢሉ? ስለምንታይ እዮም ኣህዛብ ጫውጫው ዝብሉ? ኔሽንስ እዩ ዝብል ኣብቲ ናይ እንግሊዝ፣ ሃገራት ማለት እዩ። ህዝብታት ከንቱ ዝሓስቡ፣ ከንቱ ሓሳብ ይሓስቡ። እንታይ እዩ እቲ ሓሳቦም? ነገስታት ምድሪ ይትንስኡ፣ መሳፍንቲ ከዓ ሓቢሮም ንመቃውሖም ንስበሮ፣ ንማእሰሪኦም እውን ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሁን ይመኽሩ። ኣበይ ይረኽብዎ ንእግዚኣብሔር? እግዚኣብሔር መንፈስ እኳ እዩ። እቲ መሲህ ክርስቶስ ድማ ሞይቱ ተንሲኡ ብሳልሰይቲ መዓልቲ ድሓር ኣብ ሰማይ ዓሪጉ ኣብ የማን ኣምላኽ ኣሎ። ኣበይ ክረኽብዎ እዮም? እቲ ንእስራኤልን ንቓል ኣምላኽን ክከራኸሩ፣ ንሕጊ እግዚኣብሔር ከፍርሱ ዝገብርዎ ዘበለ ኩሉ ነቲ እግዚኣብሔርን ንመሲሁን ከም ምፅራር እዩ። ንማእሰሪኦም እውን ካባና ንደርብዮ ኢሎም ኣብ እግዚኣብሔርን ኣብ መሲሁን ይመኽሩ። እቲ ኣብ ሰማይ ዝነብር ይስሕቆም፣ ጎይታ የላግፀሎም። ሽዑ ብኹሩ ይዛረቦም፣ ብነድሩ ድማ የፈራርሆም። ኣነ ኣብ ጽዮን ኣብ ቅዱስ ከረነይ ንጉሰይ ሸምኩ ይብል። እቲ ምዱብ ምኽሪ ግን እነግር ኣለኹ። እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ ዝብል ቃል። እዚ ትንቢት እዚ ኣብ ግብሪ ሃዋርያት ምዕራፍ 4፣ ኣብ ዕብራውያን ምዕራፍ 1 ተጠቒሱ ኣሎ። ይብል ኣለኹ፣ ኣብ ግብሪ ሃዋርያት ይብል ኣለኹ ምዕራፍ 4፣ እንደገና ኣብ ግብሪ ሃዋርያት ምዕራፍ 13፣ እንደገና ኣብ ዕብራውያን ምዕራፍ 1፣ እዛ ምዕራፍ 2 መዝሙረ ዳዊት ኩለን ኣብኡ ተጠቒሰን ኣሎ። ኣብ ራእይ ዮሃንስ ምዕራፍ 12 ብምሉእ ተጠቒሱ ኣሎ። እዚ እቲ ምዱብ ምኽሪ እነግር ኣለኹ፣ እግዚኣብሔር በለኒ፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ። ኣህዛብ ንርስኻ፣ ወሰናት ምድሪ ኸኣ ንጥሪትካ ክህበካ ስለምነኒ። ብበትሪ ሓፂን ክትቅጥቅጦም፣ ከም ኣቕሓ ስራሕ መሬት ድማ ክትሰባብሮም ኢኻ። እምበኣርሲ ኣቱም ነገስታት ለብሙ፣ ኣቱም ፈራዶ ምድሪ እውን ተኣረሙ። ንእግዚኣብሔር ብፍርሃት ኣገልግልዎ፣ ብረዓድ ከኣ ተሓጎሱ። ብረዓድ ኩርኡ ቀልጢፉ ይነድድ እሞ ከይኩሪ፣ ኣብ መንገዲ ከለኹም ድማ ከይትጠፍኡስ ንወዱ ሰዓምዎ፣ ማለት ምስኡ ተሰማምዑ። ኣብኡ ዝምዕቀቡ ዘበሉ ኩሎም ብፁዓን እዮም ይብል። ስለዚ ናይ ኣሕዛብ ኣኼባ፣ ናይ መንግስታት፣ ናይ ዩናይትድ ኔሽን ኣኼባ ሲ እግዚኣብሔር ይስሕቆን የላግፀሉን እምበር ብኡ ዝፈርህን ወይ ዝግረምን ኣምላኽ ኣይኮነን። ብዘየገድስ እንታይ ዓይነት ስልጣን ኣለዎም፣ ብዘየገድስ እንታይ ዓይነት ዘረባ ይዛረቡ፣ እንታይ ዓይነት ኣዋጅ ይሕልፉ፣ ብዘየገድስ እቲ ንሰማያት ዝዘርግሖ ይብል ኣብ ዘካርያስ፣ እቲ ንሰማያት ዝዘርግሖ ንምድሪ ድማ ዝሰረተ፣ ንመንፈስ ሰብ እውን ኣብ ውሽጡ ዝደኮነ እግዚኣብሔር ከምዚ ይብል ኣሎ። ትፈልጡ ዲኹም? ንመንፈስ ሰብ ከም ዝድርኽ እግዚኣብሔር ኣብ ኣማንን ኣብ ዘይኣማንን ኣብቲ መንፈሶም ደሪኹ ነቲ ንሱ ክገብሮ ዝደለየ ክፍጽሙ ከም ዝድርኾም ድላዩ ዝገብር ኣምላኽ እዩ። እንሆ ኢየሩሳሌም ኢሉ ነቶም ኣብ ዙርያኣ ዘለዉ ኩላቶም ህዝብታት ጽዋዕ ስኽራን ክገብራ እየ። ንመን? ነቶም ኣብ ዙርያኣ ዘለዉ ኩላቶም ህዝብታት። ኣብ ዙርያ ኢየሩሳሌም ዘለዉ መን? ናይ እስላም ሃገራት ብምሉኦም፣ እኒ ፍልስጤም፣ ግብፂ፣ ሊባኖስ፣ ጆርዳን፣ ኢራቅ፣ ኢራን ብምሉኦም ጽዋዕ ስኽራን ክገብሮም እዩ። ስለምንታይ? ኢየሩሳሌም እታ ናይ ጎይታ ከተማ ክነሳሲ ኢየሩሳሌም ንዓና ትግባእ እያ ስለ ዝበሉ። ትፈልጡ ዲኹም? ኣብ ቁርኣን ሓንቲ መዓልቲ ኢየሩሳሌም ተጠቒሳ ኣይትፈልጥን እያ። ካብ 1920 ክሳዕ 30 ዘሎ ግና ሓደ ሙፍቲ ናይ ኢየሩሳሌም ዝነበረ፣ እዚኣ እውን ቅድስቲ ከተማና ኢሉ ምስ ሜካን መዲናን ንኢየሩሳሌም ከም ዝሓወሳ ኣብ ታሪክ ጽሑፍ እዩ። ስለዚ ኢየሩሳሌም ዘይትግብኦም ክነሳ ንዓ ናትና እያ ክብሉ ዝዛረብዎ ሕልምታቶም፣ ትምኒታቶም ስኽራን ከም ዝኾነ ይዛረብ ኣሎ። ጽዋዕ ስኽራን ክገብራ እየ፣ ሰንከልከል ክብሉ እዮም። ክንደይ ግዜ ድዮም ውግእ ዝተዋግኡ ኣንጻር እስራኤል ንኢየሩሳሌም ክሕዙ ናትና እያ ክብሉ? ስምዑ፣ ቅድሚ ሕጂ ሕሊፈ ነይረ። ኣብ ሕዝቅኤል 35፣ ኣብ ሕዝቅኤል 36 እንታይ ድዮም ኢሎም? ኣብ መዝሙር ዳዊት 83 ክደግሞ እየ። ሕዝቅኤል 35፣ ሕዝቅኤል 36፣ መዝሙር ዳዊት 83፣ ትንቢት ዮኤል ምዕራፍ 3። እዚ ሰለስቲኡ እንተንቢብኩሞ ነታ ምድሪ ናይ እግዚኣብሔር ንደቂ እስራኤል ዝሃቦ፣ ነታ ኢየሩሳሌም ከተማ ናይቲ ዓቢ ንጉስ እንታይ ኢሎም ተመንዮሞ? ነንብቦ። እግዚኣብሔር ኣብኣ ኸሎስ ንስኻ እዞም ክልተ ህዝብን እዘን ክልተ ሃገርን ናተይ ክኾና ንሕና ክንወርሶም ኢና ኢልካ ኢኻ እሞ፣ ስለዚ ኣነ ህያው እየ ይብል እግዚኣብሔር ኣምላኽ። ኣነ ከምቲ ኩራኻን ከምቲ ጸሊእካ ዝገበርካዮ ቅንኣትካን ክገብር እየ። ምስ ፈረድኩኻ ኸዓ ኣብ ማእከሎም ርእሰይ ከልዕል እየ። ስለዚ እግዚኣብሔር ኣምላኽ ከምዚ ይብል ኣሎ፣ ነቶም ብምሉእ ልቦም ተሓጒሶም ብነፍሶም ንዒቖም ዘመተ ክትከውንሲ ነቲ ሃገረይ እተረስተይዋ ተረፍ ህዝብታት ብዘሎ ኤዶምን ብሓዊ ቅንኣተይ ተዛረብኩ ይብል እግዚኣብሔር። ስለዚ ኣብ ዮኤል ድማ ንመሬተይ ዝተማቐልዋ ኣብ ልዕሊኦም ክትስኤ ንህዝበይ ከዓ ድላዮም ዝገበርዎ ኣብ ልዕሊ ህዝቢ እስራኤል ሲ ድላዮም ክውስኑ ሕጂ ኣብ ፓሪስ ክእከቡ እዮም። ሰበ ስልጣናት ኮይኖም ሓይሊ ዘለዎም ኮይኖም ናይ ኤሮጳ ሕብረታት ዘለዎ ኣምላኽ ኣብ ሰማይ ኮይኑ ይስሕቆም ከም ዘሎ ፍለጥ። ኩሉ ሓሶት ይብለካ ኣለኹ፣ ይብለክ ኣለኹ። ስለዚ እግዚኣብሔር ኣብ ዝፋኑ እዩ ዘሎ። ሰባት ድላዮም እንተገበሩ ንገለፍትዮም ከምቲ ድላዮም ክኾነሎም እንተፈተኑ እዚ ካብ እግዚኣብሔር ምዃኑ ፍለጥ። እግዚኣብሔር እዩ ከዓ ዝዛረብ ዘሎ። ኣነ ንየሩሳሌም እዩ ዝብል ዘሎ እግዚኣብሔር እዩ። ኢየሩሳሌም ነቶም ኣብ ዙርያ ዘለዉ ኩላቶም ህዝብታት ጽዋዕ ስኽራን ክገብራ እየ። መን? እግዚኣብሔር። ኢየሩሳሌም ተኸቢባ ኸላ እውን ኣብ ይሁዳ ከምኡ ክኸውን ኢሉ። ሓደ ብዛዕባ ዓራብ ብዝምልከት ብዛዕባ እስልምና ነታ ኢየሩሳሌም ዝምነይዋ መንፈስ ብዝምልከት ቁፅሪ 3 በታ መዓልቲ እቲኣ ድማ ክኸውን ኢሉ ኢየሩሳሌም ንኹሎም ህዝብታት ዩናይትድ ኔሽንስ ከቢድ እምኒ ክገብራ እየ። እንታይ ማለት እዩ? ንዓ ከም ኣርእስቲ ገይሮም ፍታሕ ከምፅኡ ክደልዩ ከለዉ ሲ ሕንክርክር ይብሎም ምዃነ ኣብዮም። ብዛዕባ ኢየሩሳሌም እሞ ክንደይ እዩ ዘይተዘርብ? ካብ 1948 ካብቲ ሃገር ዝኾኑላ ደቂ እስራኤል ሲ ኢየሩሳሌም እስራኤል ሲ ኣርእስቲ ኣንቀጽ ናይ ኣሜሪካን ናይ ዓለምን እያ ኮይና ዘላ። ስለዚ መፍትሕ ክህቡ ኣይከኣሉን። ምእንቲ ሰላም መሬት ኢሎም ክንደይ ግዜ ተዛሪቦም። መሬት እንተተዋህበ ሰላም ኣይመፀ፣ ናቶም ምኽርታት እንተሓንፀፁ ሰላም ኣይመፀ፣ ክመፀ ኣይክእልን እዩ። ጽዋዕ ስኽራን ጥራይ ዘይኮነስ ከቢድ እምኒ ከዓ ነቶም ህዝብታት ክትከውን እያ። ንዩናይትድ ኔሽን ከቢድ እምኒ። ካብ 200 ንላዕሊ ዝኸውን ውሳኔታት ሓሊፎም ኣለዉ ብዛዕባ እስራኤልን ብዛዕባ ኢየሩሳሌምን። ኩሉ ከዓ ክሰልጥ ኣይክእልን። ሓሶት ከዓ እዩ። በታ መዓልቲ እቲኣ ድማ ክኸውን እዩ። ኢየሩሳሌም ንኩሎም ህዝብታት ከቢድ እምኒ ክገብራ እየ ምስ በለ ጥራይ ከምኡ ኢሉ ሱቕ ኣይበለን። ዝስከምዋ ዘበሉ ንመፍትሕ ክትከውን ኢሎም ሲ ከም ኣርእስቲ ብዕቱብ ኣርእስቲ ገይሮም ንዝሕዝዋ ኣጀንድኦም ንዝገብርዋ ዘበሉ ኩሎም ዝስከምዋ ዘበሉ ኩላቶም ኣዝዮም ክቆስሉ እዮም። እዚ ኣዝዮም ክቆስሉ ሲ ብኡ ብምኽንያታስ ኣብ ዓዶም ድዩ ኣብ ሃገሮም ድዩ መከራታት ክመጾም እዩ። ገሊኦም ወደ ክቕተሉ እዮም ይብለካ ኣለኹ። ዋላ ስልጣኖም ክስእኑ እዮም ገሊኦም። ክንደይ እሞ ብዛዕባ እስራኤል ዘይተዛረቡ? በዓል ይስሐቅ ራቢን ንሞቶም ምኽንያት ዝኾነ እዚ እዩ ሓደ። ንገሊኦም ንጥፍኣቶም ዝኾነ እዚ እዩ። ታሪክ እንድሕር ጽኒዕና ዝስከምዋ ዘበሉ ኩላቶም ድማ ክቆስሉ እዮም። ኩላቶም ኣሕዛብ ምድሪ እውን ንምጽራራ ክእከቡ እዮም። ኩላቶም ኣሕዛብ ምድሪ። ኢየሩሳሌምስ እንታይ ስለ ዝኾነት? ከም በዓል ኒውዮርክ ዓባይ ከተማ ስለ ዝኾነት ድያ? ከም በዓል ፓሪስ፣ ከም በዓል ለንደን ፍሉጣት ከተማ ስለ ዝኾነት ብስፍሓታ ድዩ? ብዕብየታ ድዩ? ብስልጣንያ ድዩ? ብዋላ ሓንቲ። እዚ ጉዳይ እዚ መንፈሳዊ ጉዳይ። ሰይጣን ነዛ ምድሪ እግዚኣብሔርን ነታ ከተማ እቲ ዓብዪ ንጉስን ኢየሩሳሌም ትፈልጡ ዲኹም? ከተማ የሱስ ክርስቶስ ከም ዝኾነት ኣብ ማቴዎስ ከም ብበልኩም ንጉሳ መጺዋ ካልእ ንጉስ ሒዛ ስለ ዝጸንሐት ጎይታ ሓዚኑላ እዩ። ማቴዎስ 21 እቲ ኣብ ዘካርያስ ምዕራፍ 9 ጽሒፍዎ ዘሎ ኣብኡ ተደጊሙ ኣሎ። ማቴዎስ 21 ናብ ኢየሩሳሌም ምስ ቀረቡ ድማ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መጹ ሽዑ የሱስ ካብ ደቀ መዛሙርቲ ክልተ ለኣኸ በሎም ድማ ኣብ ቅድሜኹም ናብ ዘላ ዓዲ ኺዱ ብኡ እስርቲ ኣድጊ ዒሎኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጹለይ። ሓደ እኳ ገለ እንተበለኩም ጎይታ ይደልዮም ኣሎ በልዎ። ብኡ ብኡ ኸኣ ክሰዶም እዩ። እቲ ብነቢ ንጓል ጽዮን እንሆ ንጉስኪ ለዋህ ኣብ ኣድግን ኣብ ዒሎ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዩ። ክፍጸም እዚ ኩሉ ኾነ። እንሆ ንጉስኪ ይመጸኪ ኣሎ። ንሳ ግን ካልእ ንጉስ ሒዛ ጸኒሓ ተባዒዳ ናይቲ ንጉስ እያ። እቲ ንጉስ ከዓ በይኑ ክርስቶስ እዩ። እምበኣር ንክርስቶስ ዝጻረር መንፈስ እዩ ብዛዕባ ኢየሩሳሌም በስላም ድዩ ወይስ ብዩናይትድ ኔሽን ዝፃረር ዘሎ? ምክንያቱ ንሱ ክነግሶም ኣይደልዩን እዮም። ክርስቶስ ክነግሶም ዘይደልዩ ማሕበረሰብ ዓለም እዚ ዝገብሩ ዘለዉ ንሳቶም እዮም። እንታይ ይብል? ደቀ መዛሙርቱ ከይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምፅኡሉ፣ ክዳውንቶም ድማ ጠይቂ ገበሩሉ። ንሱ ከዓ ተወጥሐ። ካብቶም ህዝቢ ዝበዝሑ ክዳውንቶም ኣብ መንገዲ ኣንፀፉ። ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መንገዲ ነስነስሉ። ቀቅድሚኡ ዝኸዱ ደድሕሪኡ ዝስዕቡ ህዝቢ ዓዊሎም፣ "ሆሳዕና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ኣብ ኣርያም" በሉ። ናብ የሩሳሌም ምስ ኣተወ እታ ከተማ ብዘላ "መን እዩ እዚ?" ኢላ ተበዓደት። ክትበዓድ ነይርዋ። ካልእ ንጉስ ሒዛ ስለ ዝጸንሐት፣ ከምዚ ሰብኣያ ምስ ገሸ ካልእ ሰብኣይ ሒዛ ምስ ጸንሐት፣ ሰብኣይ ሃንደበት እንተ ደኣ መጺኡ እትርበሽ ሰበይቲ ልክዕ ከምኡ ኮይና ማለት እዩ እዛ ከተማ እዚኣ። እቶም ህዝቢ ድማ "እዚ ነቢ የሱስ በዓል ናዝሬት ናይ ገሊላ እዩ" በሉ። ብድሕሪኡ ግን ቅርብቲ ስለ ዘይጸንሐት ገዲፍዋ። ኣብ ሉቃስ 19 "ዘመን ምሕረት ክስኣን ምፍለጥቂ ጸላእቲ ኸቢቦም ክወርኹ እዮም" ኢልዋ። ናብ 23 ማቴዎስ እንድሕሪ ኸይድና "የሩሳሌም የሩሳሌም" ኢሉ በኺላ። ቁፅሪ 36፣ 37፣ "የሩሳሌም የሩሳሌም ኣቲ ንነቢያት እትቐትሊ፣ ነቶም ናባኺ እተላእኩ ብእምኒ ትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም ክንደይ ሰዓት ንደቅኺ ክእክቦም ዘይደለኹሞ ኣበይኹም? ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ ትብሉ ካብ ሕጂ ኣይክትርእዩንን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ" ይብል። ስምዑ፣ ብስም እግዚኣብሔር መጺዎም ኣይተቐበሎን። ጸረ ክርስቶስ ምስ መጸ ግና ክትቅበሎ እያ። ስለዚ ኢየሩሳሌም ኣብኣ ቤት መቕደስ ክስራሕ ሕጂ ድሮ ተቐሪቦም ኣለዉ። ስለዚ እቲ ጸረ ክርስቶስ ምስ መጸ ግና ንሱ ከም ዘይኮነ መሰለለዩ መከራ ክመጾም እዩ። ስለዚ ብዛዕባ ኢየሩሳሌም ዝጻረር ዘሎ መንፈስ ሰይጣን ከም ዝኾነ ክሕብረካ ፈቱ። ኣብ ማቴዎስ ምዕራፍ 5 ምዕራፍ ካብ 33 ክሳዕ 35 ኣንብብዎ። ኢየሩሳሌም ድማ ከተማ እቲ ዓብዪ ንጉስ እያ እሞ ብኢየሩሳሌም እውን ኣይትምሓሉ ኢልዎ። ከተማ ናይቲ ዓቢ ንጉስ ኣብኣ እዩ ክገዝእ፣ ኣብኣ እዩ ክነግስ፣ ኣብኣ ኮይኑ እዩ ብበትሪ ሓፂን ንዓለም ክጓሲ። ኢየሱስ ክርስቶስ ንጉስ ነገስታት ጎይታ ጎይቶት እዩ። ስለዚ ንዓ ዝምነያ ዘሎ ሲ ብድሕሪቶም ኣስላም ድዩ ዋላ ዩናይትድ ኔሽን ኮይኑ ዝዓይ ዘሎ ሰይጣን ይብለካ ኣለኹ። መንፈስ ናይዚ ዓለም እዚኣ እዩ። ገዛእ ናይዚ ዓለም እዚኣ ምዃኑ ሎሚ ፍለጥ። ቃል ኣምላኽ ኣብ ምድሪ ኣይወድቕን። እግዚኣብሔር ተመስገን ይኹን። እምበኣር ናብ ትንቢት ዮኤል ከድና እቲ ጽሑፍ ከነንብቦ ኢና። ትንቢት ዮኤል ምዕራፍ 3 ዘንበብክዎ ዝበልክዎ ኣንቢበ ድሕሪ ቁሩብ ደቃይቕ ክንጽሊ ኢና። ሕሙማት ክጽልየ፣ መርገም ክስበር እዩ፣ ሕሙማት ከዓ ክትሓዊ ኢኹም። ኣብ ትንቢት ዮኤል እንታይ ዝብል ቃል ኣሎ? ምዕራፍ 3፣ ምዕራፍ 2 መንፈስ ቅዱስ ኣብ ስጋ ዝለበሰ ከም ዝፈስስ፣ ቤተ ክርስቲያን ከም እትምስረት ካብ ምዕራፍ 2 ቁፅሪ 28 ክሳዕ መወዳእታ ምስ ተዛረበ፣ ድሕሪ ቤተ ክርስቲያን ምምስራት ዝኸውን እዩ እዚ ትንቢት እዚ ዮኤል ዝንበዮ ዘሎ። እንሆ ከዓ በተን መዓልታት እቲአን ኢሉ፣ ኣብተን ዳሕሮት መዓልታት ኢሉ፣ ብቲ ላዕሊ ኣብተን ዳሕሮት መዓልታት ኢሉ፣ ዳሕሮት መዓልታት ድማ ካብ ኢየሱስ ልደት ንየው ዘሎ ክሳዕ ምጽኣቱ ዘሎ እዩ። ስለዚ እንሆ በተን መዓልታት እቲአን በቲ ግዜ እትን ንይሁዳን ኢየሩሳሌምን ካብ ምርኮ ምስ መለስክዎም፣ ስለዚ ተመሊሶም መንግስቲ ኮይኖም ኣለዉ። ብዛዕባ ህዝበይን ብዛዕባ ርስተይ እስራኤልን ነቶም ፋሕ ዘበልክዎም እግዚኣብሔር ብስረ ኣበሰኦም ፋሕ ኣቢልዎም፣ ንምድረይ ከዓ ብዛዕባ ነቶም ፋሕ ዘበልዎም ንምድረይ ከዓ እተማቐልዋ ኣህዛብ ኣብኡ ምሳታቶም ንፍርዲ ክኣቱ እየ። ንኹሎም ህዝብታት ክእክቦም ናብ ለሰ ዮሳፋጥ ከዓ ከውርዶም እየ። እዚ ለሰ ዮሳፋጥ ኣርማጌዶን ከም ዝኾነ ኣብ ራእይ ዮሃንስ 16 ካብ 12 ክሳብ 16 ዘሎ ኣንብብዎ። ኣብ ኣርማጌዶን ኣኪቡ ብመንፈስ ናይ ሰይጣን ጸረ ክርስቶስ ከም ዝኸውን፣ እቲ ጸረ ክርስቶስ ድማ ንየሩሳሌም ክጥሕራ ከም ዝመጽእ፣ ንእስራኤል ክወራ ከም ዝመጽእ ተጻሒፉ ኣሎ። ሰለስተ እንቁርዖብ ካብ ኣፍ እቲ ሓሳዊ ነቢይን ካብ ኣፍ እቲ ገበልን ካብ ኣፍ እቲ ኣራዊትን ከም ዝወፁ ኣብኡ ተዛሪቡሉ። መንፈስ ሰይጣን እዩ ኣንጻር እስራኤል ዝስለፍ ዘሎ፣ ኣንጻር የሩሳሌም ከዓ ዝስለፍ ዘሎ። ስለዚ ኣብኡ ምሳታቶም ንፍርዲ ክኣቱስ ንኹሎም ህዝብታት ክእክቦም ናብ ለሰ ዮሳፋጥ ከዓ ከውርዶም እዩ። ንህዝበይ ድማ ዕጭ ኣውደቑሉ፣ ነመንዝራ ሰበይቲ ዋጋኣ ቆልዓ ሃቡ፣ ጓል ድማ ንወይኒ ሸጥዋ ሰተዩ ከዓ። ኣቱም ጢሮስን ሲዶናን ኩልኻትኩም ሃገር ፍልስጤምን ምሳይ እንታይ ኣለኩም? ብሩር ወርቀይን ወሲድኩምሲ ነቲ ዘብህግ ክቡር ኣቑሑ ከዓ ናብ መቓድስኩም ኣእቲኹምዎ፣ ንደቂ ይሁዳን ንደቂ እስራኤልን ከዓ ካብ ደቦም ከተርሕቕዎምሲ ናብ ደቂ ዮናንን ሸጥኩምዎም ኢኹምዎ፣ ፍዳይ ክትፍደዩ ኢኹም ኢሉ ይዛረብ። እምበኣር እዚ ናይ ኣርማጌዶን ውግእ ምኽንያት ክኸውን እዩ፣ ብምኽንያት የሩሳሌም። ኣብዚ 2017 ብምኽንያት የሩሳሌም ዝኸውን እንታይ ይኸውን ከም ዘሎ ክትዕዘቢ ይመክር ኣለኹ። ምልክታት ምጽኣት ብምኽንያት የሩሳሌም ብዝብል ኣብዚ ወዲአ ኣለኹ። እምበኣር ናብ ጸሎት፣ ንሕሙማት፣ ንማእሰርቲ፣ ናይ ኣጋንንቲ ሰራርሓ ክሰብር ክጽልየ፣ ኩልኻትኩም ተዳለዉ፣ ዘይቲ ሒዝኩም ኣብቲ ዝሕመኩም ጸልዩ። ቅዱስ ኣቦ፣ ብስም የሱስ ክርስቶስ እጽሊ ኣለኹ። ኣቦይን ኣደይን ሓፍተይን ሓወይን ኣብ ዘለዎ ንቓልካ ኣሚኖም፣ ንስምካ ተኣሚኖም፣ ኣባኻ ተወኪሎም፣ ጎይታ ያድሕነኒ፣ ጎይታ ያናግፈኒ፣ ጎይታ ፈውሰኒ ዝብሉ፣ ብስምካ ፈውሲ ክኸውን፣ ብስምካ ምንጋፍ ክኸውን፣ ብስምካ ማእሰርቲ ክብጠስ፣ ብስምካ ኣርዑት ክስበር፣ ብስምካ ሓይሊ ሕማም ክብንቆስ፣ በኢየሱስ ክርስቶስ ስም እሳት መንፈስ ቅዱስ ወሪዱ ብስምካ ምንጋፍ ክኸውን፣ ኢዶም ኣብ ዘንበሩ ሓዊ እግዚኣብሔር ሓሊፉ ማእሰርቶም ክብጠስ፣ ሕማሞም ክብንቆስ፣ ኣዝማ በየሱስ ካብ ሳምባኦም ክብንቆስ፣ ሕማም ርእስን መርዘንን በየሱስ ክወድቕ፣ ካንሰር ክሓርር፣ ኣብ ማህፀን ዘሎ ሕማማት፣ ኣብ መዓናጡ ዘሎ ሕማማት፣ ኣብ ጅማት ዘሎ ሕማማት፣ ኣብ ዓጻጽምቲ ዘሎ ሕማማት በየሱስ ክርስቶስ ስም ተነቐል። ኪድ ውፃእ፣ ርሃቕ፣ ልቐቕ፣ ንሓወይ ግደፎ፣ ነደይ ልቐቃ፣ ኪድ። ብጥንቆላ፣ ብኣጋንንቲ፣ ብመናፍስቲ እከይ፣ ብቡዳ መንፈስ ዝዓይ በየሱስ ክርስቶስ ስም ዝተሰበረ ይኹን። ብሽም የሱስ ተፈወሱ። ደው በሉ። ኣጆኹም። ተስኡ። ዓራትኩም ኣንጽፉ። ብሽም የሱስ ክርስቶስ ተፈወሱ። ኣሜን።